سلام تخطاتل تزا چانل سمي دكتور سامسون ماكل ጸጋይ ይባሃል እዛ ቻነል ንዝገብሮም መጽናዕታት ናብ ህዝብን ምብጻሕ ከፍተያ ከምኡውን ማሕበራዊ ቁጠባዊ ፖለቲካዊ ኩነታት ናብራና ተጃመይ ንምብርካት ስለዚ ሼር ሳብስክራይብ ምግባር ኣይትሕመቁ ሳልሳይ ክፋል ሰውራ ኤርትራ ኣብ 1980ታት 1980ታት ሰውራ ኤርትራ ኩናት ሓድሕድን بمعبل متقعدات منغسي إثيوبيان ወይ ደርግ ማለት እዩ እኳ ተጀመረ ኣብ መጨረሻ ግን በመውጻእ ተጋድሎ ሓርነት ኤርትራ ካብ ሜዳ ኤርትራ መፍቻል ወራራት ምድምሳስ ሓያለ ሓይልታት ኢትዮጵያን ምትሓዝ ከተማ ባጽዕን እዩ ተዛዚሙ ስለዚ 1980ታት ከቢድ መስዋዕት ዝተኸፍለሉ እዋን ምንባሩ ንምግማት ከቢድ ኣይኮነን መጀመርያ 1980ታት ናይ መጨረሻ ኩናት ሕድ ምስተጋድሎ ሓርነት ኤርትራ ዝተኻየደሉ ግዜ እዩ ነይሩ መስፍን ተጋድሎ ሓርነት ኤርትራ ብሰንኪ ዝገብርዎ ዝነበሩ ጭውያ ቅትለት ፈንጂ ምትካልን ካልእን ረጊእና ክንሰርሕ ስለ ዘይከኣልና ነተዓቢ ኩናት ምስ ኢትዮጵያ ንኽንዕወት ምስ ኣሕዋትና ክንዋጋእ ተገዲድና ይብል በዚ ምኽንያት ድማ ህዝባዊ ግንባር ተጋድሎ ሓርነት ኤርትራ ካብ ሜዳ ኤርትራ ብሓይሊ ደፊኡ ንሱዳን ኣስገራ ካልእ ክሕተት ዘለዎ ህዝባዊ ግንባር ኣብ ልዕል ተጋድሎ ሓርነት ኤርትራ ትገብሮ በደላት ነይሩ ዶ ዝብል እዩ ምኽንያቱ እቲ ታሪኽ ኩሉ ግዜ ተጋድሎ ሓርነት ከም በዳሊትን ዓማጺትን ጌርካ ስለ ዝቐርብ እንተኾነ እቲ ሓደ ዘፈላሊ ነገር ክሳብ ኣሕዋት ከቃትል ዝኽእል ነገር እንድሕር ኣሎ እቲ ጌጋ 100% ናይ ሓደ ወገን ኢልካ ክድምድሞ የሰክፍ እዩ ገለ ተጋድልቲ ተጋድሎ ሓርነት ኤርትራ እውን ከማረሩሉ ዝስማዕ ኩነታት እዩ ድሕርዚ ኩናት ሕድሕድ ደርጊ ኩነታት መዝሚዙ ነቲ ነዊሕ ዝተዳለወሉ ብወፍሪ ቀይሕ ኮኸብ ዝፍለጥ ሻድሻይ ወራር ኣብ 1982 ጀሚሩ ኣብ ምፍሻል እዚ ወራር መስፍን ኣበርክቶ ህዝባዊ ወያነ ሓርነት ትግራይ ወይ ወያነ እንብሎም ይጠቅስ ኣብቲ እዋን ሰውራ ኤርትራ ነብስ ወከፈን ከባቢ 1,000 ሰራዊት ዝሓዛ 9 ብርጌታት ነይሮንኦ ይብል ነዚአን 9 ብርጌታት ድማ ልዕሊ 2,000 ዝኸውን ናይ ወያነ ሰራዊት ከም ዝተሓወሰን ይሕብር ብሓፈሻ ክንሪኦ ከለና ሰራዊት ወያነ ከባቢ 20 ሚእታዊት ጠቕላላ ዓቕሚ ሰብ ይሕዝ ነይሩ ክንብል ንኽእል እዚ ንዑስ ዓቕሚ ህዝባዊ ግንባርን ወያነን ድማ ኣብቲ እዋን ምስ 9,000 ናይ ኢትዮጵያ ሰራዊት ገጢሙ ክከላኸል ከም ዝኸኣለ መስፍን የዘንቱ እንተቲ ናይ ወያነን ህዝባዊ ግንባርን ምትሕግጋዝ ንህላወ ክልቲኦም ውድባት ወሳኒ ምንባሩ ይገልጽ ምኽንያቱ ደርጊ ንሓደ ኣወጊዱ ናብቲ ካልኣይ ከም ዝኸይድ ከይደቀስካ ዝተሓለመ እዩ ድሓር እውን ድሕሪ ናይ 1990 ዓወት ባፅዕ ህዝባዊ ግንባር ኣሃዱታት ከቢድ ብረት ሰዲዱ ናብ ኢትዮጵያ ዝነበረ ውግኣት ምስ ወያነ ከም ዝተሓባበረን ከም ዝተሳተፈን ይፍለጥ እዚ ነገር ድማ ነቲ ኩሉ ግዜ ንሰምዖ ንሕና ኢና ካብ ምጥፋእ ኣትሪፍናዮም ኣይፋሉን ንሕና ባዳ ኣዲስ ኣበባ ኣቲናዮም ዝብል መጎተ መኸተምታ ይገብረሉ ኩሉ ነንማሊኡ ተፃዊቱ ከም ትብል ድማ ይገብረካ ምኽንያቱ ህዝባዊ ግንባር ተትጠፍእ ናብ ወያነ ምጥፋእ ምሳዓበ ወይ ድማ ናይ ቃልሲ ግዜ ምነውሐ ወያነ ተዘይትህሉ ድማ ደርጊ ኣዲስ ኣበባ ኸይትካ ክተባርሮ ማዕለ ክንደይ ሓያል ምኾነ ርዱእ መስለኒ መተካእታ ውድብ ምርካብ ድማ ናይ ግዜ ምንዋሕን ካልእ ሕርኽራኽን ምፈጠረ ነይሩ ኣብ 1980ታት እውን ምስ መንግስቲ ኢትዮጵያ ናይ ሰላም ፈተናታት ይካየድ ምንባሩ መስፍን ኣብ መጽሓፉ ይገልጽ ኣብ ግሪኽን ጥልያንን ዘይተዓወተ ናይ ሰላም ፈተናታት ከም ዝተካየደ እውን ይሕብር መስፍን ብዛዕባ ተኸታተልቲ ወራራት ኢትዮጵያ ከም በዓል ሰላሕታ ወራር ኣብ 1983 ወፍሪ ባሕሪ ነጋሽ ኣብ 1985 እውን የዘንቱ ነቲ ኩሉ ግዜ ዝረበሉ ኣካታዒ መስዋዕቲ እብራሂም ዓፋ እውን የብርህ እብራሂም ዓፋ ኣብ 1985 ብጸላኢ ከም ተቐትላ ነፂሩ ግን ንጸላኢ ሞራል ከይወሃብ ተባሂሉ መስዋዕቱ ክሳብ 1987 ከም ዝተዓቀበ መስፍን ይገልጽ ካልእ ኣገዳሲ መድረኽ እዚ እዋን እውን ኣኼባት ታሕብእቲ ሰልፍን
ካልኣይ ውድባዊ ጉባኤ ህዝባዊ ግንባርን ኣብ 1987 እዩ ነይሩ። ኣኼባት ታሕብእቲ ሰልፊ ወይ ኣብቲ ግዜቲ ህዝባዊ ሰብራዊ ሰልፊ ኤርትራ ትበሃል ዝነበረት ኣብ የካቲት 1987 ተኻይዱ። ስማ ድማ ናብ ማሕበርነታዊ ሰልፊ ኤርትራ ወይ ኤሪትሪያን ሶሻሊስት ፓርቲ ተቐይሩ። ካልኣይ ውድባዊ ጉባኤ ህዝባዊ ግንባር ድማ ቀፂሉ ኣብ መጋቢት 1987 ተኻይዱ። እዚ ኢሳያስ ኣፈወርቂ ከም ዋና ጸሓፊ ህዝባዊ ግንባር ዝተመርጸሉን ነቲ ሕብእቲ ሰልፊ ዝወሰነቶ ውሳነታት ናይ ህዝቢ መሲሉን ደሚቑን ክወፅእ ዝተገብረሉን ጉባኤ እዩ ነይሩ ክበሃል ይከኣል። ምኽንያቱ ኩሉ እቲ ዝግበርን ዝበሃልን በታ ሕብእቲ ሰልፊ ተወሲኑ ስለ ዝነበረ ከምዚ ዓይነት ህዝባዊ ዝመስል ግን ድማ ብውሽጢ ወሲኑ ምስ ህዝቢ ድራማ ዝፃወት ውድብ ዘይ ዲሞክራሲያውን ዘይ ሓላፍነታውን ወይ ዘይ ኣሳታፍን እንተኾነ ዘገርም ዘለዎ ኣይመስለንን። ምኽንያቱ ኣብቲ እዋን ኣድላይ እኳ እንተተባህለ ኣመል ግን በቐሊሉ ዝገድፍ ኣይኮነን። ካብ ኩናትን ትካላዊ ፖለቲካን ወፃኢ መስፍን ሓጎስ ብዛዕባ ፍቕርን መርዓን ጽሒፉ ኣሎ። ኪኖቱ ፍቕራዊ ሓልዮትን ባህርያዊ ትዕድልትን ተራ መጻምዱ ኣብ ምቅላል እቲ ኩናትን ሓርጎጽጎጽን ዝመልኦ ህይወት ዘርዚሩ ይርከብ። ከም ውጽኢቱ ድማ ምስ መስዋእቲ ዝመጽእ ሓዘንን ሃስያን ኣብሪሁ ኣሎ። ተጋደልቲ እውን እኮ ሰብ እዮም፣ የፍቅሩ፣ ይሕጎሱን ይጉህዩን እዮም ነይሮም ምባል ባህርያዊ ዝመስል እኳ እንተኾነ ወትሩ ምስ ትፈትዋ ኣብ ኣፋፈት ሞት ምንባር ግን ክሳብ ክንደይ ከቢድ ምዃኑ ኣብቲ ቦታ ኣቲኻ ክትርዳእ ይሕግዘካ። መስፍን ብዛዕባ ሃስያ ሞት ወለዲ እውን ተንኪፉ ኣሎ። እቶም ንዓመታት ዝተጸበዩ ወለዲ ደቅና እንዳበሉ ክሓልፉ ክንደይ ከቢድ ምዃኑ ነዞም ስደት ዘለና እውን ኣራኺቡልና ኣሎ። ናይ ተጋደልቲ ድማ ኣብ ኣፋፈ ሞት ስለ ዝነበሩ ተወሳኺ ነይርዎ ክበሃል ይከኣል። ብተወሳኺ ኣብ ሜዳ እውን ምድስካል ምንባሩን መስፍን ሓጎስ ጠቒሱ ይርከብ። እዚ ብኢሳያስ ኣፈወርቂ ዝምእከል ዝነበረ ምድስካል ሓለፍቲ ነቶም ዓበይቲ ሓለፍቲ እውን የራኽበሎም ምንባሩ ምድስካል እብራሂም ዓፋን ባዕሉ መስፍን ሓጎስን ከም ኣብነት ጠቒሱ የብርህ። እዛ ምድስካል ሎሚ እውን ኣላ። ኣብ ኤርትራ እከለ ደስኪሉ ኣባራት ከማርር ውዕል ኣሎ ምስማዕ ልሙድ ተርእዮ እዩ። ለካ ኢሳያስ ናይ ቀደም ስልትዩ ዝኽተል ዘሎ ዘብል ኩነታት እዩ ድማ መስፍን ሓጎስ ኣብ 1984 ምጉስ ሱቓል ኢሳያስ ከም ዝመረሮን ከኣልዮ ዶ ኢሉ ዝሓሰበሉ ግዜ ከም ዝነበረን ይገልጽ። ተራ ኢሳያስ ኣብቲ ሰውራን ብቕዓት ምሕደሩን ርኢኻ ግን በቐሊሉ ዝትካእ ሰብ ኣይነበረን። ስለዚ ምረተይ ውሒጠ ክጓዓዝ መሪፀ ይብል። እዚ ኩነታት ሕጂ ድሕሪ ናጽነት እውን ብዙሓት ሓለፍቲ ኣብ መንጎ ዝቕርቅሮም ዘሎ ኮይኑ ይስማዓካ። ምስቲ ኣብቲ ዝሓለፈ ዓመታት ኣብ ልዕሊ ኢሳያስ ዝተፈተነ ክልተ ዕልዋታት ኣዛሚትካ ጉድኣትን ብቕዓትን ኢሳያስ ብቕዓቱ ሕጂ እውን ይሰርሕ እንተሎ ማለት እየ ብዙሓት ዘውርድዎን ዘደየብዎን ከም ዝኾነ ክትግምት የኽእለካ። ካልእ መስፍን ከኒ ኢሳያስ እንታይ ኮኑ ገይርዎ ትብሉ ዶ ትህሉ? መስፍን ከም ዝበሎ እቲ ቀንዲ ነገር ሓሚኻኒ ንኢሳያስ ኣይምብርከኽን እየ ኢልካ እያ እታ ዓባይ ምኽንያት። ብሓፈሻ ከምዚ ሎሚ ኣብ ደንበ ተቃውሞ ንሪኦ ዘለና እቶም ናይ ሰውራ መራሕቲ እውን ናቶም ቆይቁ ነይርዎም ክበሃል ይከኣል። ብሰንኪ ከምኡ ኢዱ ዝሃበ ወይ ዝሰለመን ነፍሱ ዝቐተለን ምንባሩ ድማ መስፍን ናብ መጽሓፉ ወሳቢሉ ይርከብ። ካልእ መስፍን ሓጎስ ብዛዕባ መዘናግዒ ከም ስዋ፣ ኩዕሶ፣ ሬድዮን ቴሌቪዥንን ወይ ቪድዮ ጠቒሱ ኣሎ። ኣብ ሜዳ ዝጀመርክዎ ዕሉል ደጋፊ ማንቸስተር ዩናይትድ ድማ ይብል። ኣዘዝቲ ሰራዊት እውን ዝተፈላለየ ሓለፋታት ብፍላይ ድማ ናይ ጽቡቕ መግቢ መስተን ኣገልግሎታትን ሓለፋታት ከም ዝነበሮም ገሊጹ ንኣብነት ገለ ኣዘዝቲ ሕርሻ ገይሮም ኣሕምልትን እንስሳን ከፍርዩ ከም ዝጀመሩ ይሕብር። ኣብ ገለ እዋን እውን ካብ ጸላኢ ዝተማረኸ ገንዘብን ወርቅን ገለ ሓለፍቲ ኣብ ኢዶም ይእትዎ ከም ዝነበሩ ይሕብር። ደሓር ግን ኢሳያስ ነዞም ሓለፋታት ኩናት ከም ዝኣወጀሎም ንገለ ሓለፍቲ እውን ግዳይ መግናሕቱን ምብጫውን
ከም ዝገበሮም ይገልጽ እንተኾነ ስራሕ ኢሳያስ ሓላፍ ዘላፍ ምንባር እውን የተንብህ ንገሊኦም ኢሳያስ መባልዕቶም ከም ዝነበረውን የመልክት ብምቕጻል መስፍን ሓጎስ ነቲ ብዙሕ ሓበርኪትሉ ተባሂሉ ዝንገር ናይ መጋቢት 1988 ምድምሳስ ናደው ኣብ ፍዓበት ኪኖ ሰበይ ብዙሕ መዓስ ገይረ ብዘስምዕ ብትሕትና ገሊጽዎ ይርከብ ተራ ስብሓት ፍሬም ጴጥሮስ ሰሎሞንን ካልኦት ኣዘዝትን እውን ኣብ ምምራሕ እቲ ኩናት ቀሊል ከም ዘይነበረ ይሕብር እንተኾነ እቲ መስፍን ዝብል ንፋስ ነቲ ተጸቒጡ ዝነበረ ስሙ ኣብ ቦትኡ ኣብ ምምላስ ዓብ ተራ ከም ዝነበሮ ኣይሓብአን መጽሓፍ መስፍን ዓወታት ህዝባዊ ግንባር ጥራይ ዘይኮነ ዘይተዓወተሎም ውግኣት ሕድሕዳዊ ግጭታትን እውን ተዘንቱ መጽሓፍ እያ ንኣብነት መስፍን ነተን ዘይዕውታት ኩናት ባረንቱን ኣብ 1985 ከምኡውን ኩናት ከረንን ኣብ 1988 ብሰፊሕ ገሊጽዎን ይርከብ ድሕሪ ናይ 1988 ዓወት ኣፍዓበት ህዝባዊ ግንባር ከረን ንምሓዝ እኳ እንተፈተነ ግን ኣይሰለጦን ገለ ተጋደልቲ ናብታ ከተማ ኣትዮም ተመልሱ ኣብቲ ግዜ ኣነ ከረን ነይረ ተወንጫፈ ክመጽእ ህዝቢ ደቅና መጽዮም ኢሉ ክህንጠ ምስ ተመለሱ እውን መንግስቲ ኢትዮጵያ ደቅኹም ጸፊዐ መሊሰዮም ሬስኦም ተደሊኹም ፍቐድኡ መሊኡሎ ኬትኩም ረኣዩ ኢሉ ክጀሃር ትዝ ይብለኒ ናይ ቆልዓኻ ነገር ብዙሕ ኣይርስዕን እዩ ብጀካታ ኣብ ኢትዮጵያ ምስ ወያነ ዝገበሮ ምትሕግጋዝ ህዝባዊ ግንባር ኣብ 1990 ክልተ ብርጌዳት ናብ ሱዳን ከም ዝሰደደን ኣብ ጎኒ መንግስቲ ሱዳን ኮይኑ ነቲ ድሕሪ ናጽነት ዝሓገዞ ሰራዊት ሓርነት ደቡብ ሱዳን ማለት ሰራዊት ናይ ጆን ጋራን ከም ዘጥቅዐን መስፍን ይሕብር ብኡ ኣቢሉ ድማ ነቲ ኣብ መንጎ ሰራዊት መንግስቲ ኢትዮጵያን ሰራዊት ሓርነት ደቡብ ሱዳንን ተቐርቂሩ ዝነበረ ሰራዊት ግንባር ሓርነት ኦሮሞ ከም ዝረድአ ይገልጽ ኪኖ ፖለቲካውን ወታደራውን ረብሓ ዝወፍሪ ግን መንግስቲ ሱዳን ዝኸፈሎ ነገር እንተሎ መስፍን ዝሓበሮ ነገር የለን ኣብ 1988 ኣብ ከረን ዘይሰለጦ ህዝባዊ ግንባር ኣብ 1990 ባፅዕ ኣጥቂዑ ተቖጻጸረ ከረን ክጽበዩኻ ባፅዕ ገምገም ቀላየ ተባሂሉ ድማ ተደርፈሉ ጥሪ 1991 ድማ ንሰራዊቱ ናብ 4 ኮራት ማለት ኮር 381 161 271 ከምኡውን ኮር 491 ወዲቡ ንመጨረሻ ዓወት ተዳለወ ኣብ የካቲት 1991 ድማ ኢሳያስ ኣፈወርቂ ናይ 8 ዓበይቲ መራሕቲ ማለት መስፍን ስብሓት ዕቕበ ብርሃነ ጴጥሮስ ሳልሕ ተኽላይን ሃይለ ቺናን ንኡስ ኣኼባ ከም ዘካየደ መስፍን ይሕብር ኣብታ ኣኼባ ድማ ኢሳያስ ብዛዕባ ህዝባዊ ግንባር ምስ ወያነ ዝህልዎ ምትሕብባር ኤርትራ ንእትገብሮ ረፈረንደም ኣገዳሲ ምዃኑ ጠቒሱ ኣብ ኢትዮጵያ ናይ ሓባር መንግስቲ ከቁሙ ሓሳብ ከም ዘሎን ምስ ወያነ ድማ ኣብ ስምምዕ ተበፂሑ ከም ዘሎን ሓበሮም ኩሎም ጸጥ ስለ ዝበሉ መስፍን ምስ ኣብ ኣዲስ ኣበባ ዘሎ መንግስቲ ክንጽምበር ዲና ተቓሊስና ኢለ ሓተትኩ ይብል እዚ ኸ ነቲ ሓርነት ዝጽበ ዘሎ ህዝብና ብኸመይ ከነረድኦ ንኽእል ክብል እውን ወሰኽኩ ይደግም ድሕሪዚ ዝተዛረበ ኣይነበረን ኢሳያስ እውን ድሓን ይትረፍ ኢሉ ከም ዝዓፀዎ ይገልጽ ድሒረ ካብ ሓለፍቲ ወያነን ግንባር ሓርነት ኦሮሞን ከም ዝረኸብክዎ ኢሳያስ ምስ ወያነ ኣብ ኢትዮጵያ ኤርትራ ወሲኽካ ማለት እዩ ናይ ሓባር መንግስቲ ከቐውም ተሰማሚዑ ምንባሩ ተገንዚበ ይብል ኣብዚ ኩነታት እውን ስብሓት ፍሬምን ዓሊ ስዒድን ምስ ኢሳያስ ይእከቡ ከም ዝነበሩ ካብ ሓደ ላዕለዋይ ሓላፊ ግንባር ሓርነት ኦሮሞ ሓበሬታ ረኺበ እንተኾነ ግን ኢሳያስ ስለምንታይ ብምስጢር ክሕዞ ደልዩ ኣይርዳእንን ይብል ብሓፈሻ እዚ ናይ ኢሳያስ ምስ ኢትዮጵያ ምጽምባር ድሌት ነይርዎ ሕጂ እውን ኣለዎ ዝብል ነገር ንዓይኒ ሳምሶም ካብቲ ክርዳኦ ዘሸግረኒ ፖለቲካ ኤርትራ እዩ ካብ ብዙሓት ሓለፍቲ ኤርትራን ኢትዮጵያን ዝስማዕ እኳ እንተኾነ ግን ንኢሳያስ ንኤርትራ ምስ ኢትዮጵያ ኣይኮነን ምስ ኣፍጋኒስታን ተዝሕውሳውን ተዛሪቡ ደስምዖ ወይ ክኽልክሎ ዓቕሚ ዘለዎ ኣካል ዘሎ ኣይመስለንን ምኽንያቱ እንተ ብፍርሂ እንተ ብጉርሒ ወይ
ብብልሒ ኢሳያስ ንብዙሓት ንሕና ንሱ እንዳበሉ ክኸዱ ዝገበረ ሰብ ምዃኑ ርዱእ እዩ። እቶም ዝቃወምዎ ድማ ዓርሒቖም እዮም ዘለዉ። ስለዚ ትሕቶ እንታይ ደኣ ኸልከሎ ዝብል እዩ። መልስን ድሕሪ ኣለኩም ኣብ ታሕቲ ጸሓፉልና። ድሕሪ ምትሓዝ ባፅዕ ኣብ ውሽጢ ሓንቲ ዓመት ኤርትራ ሓራ ወፅያ ኢሳያስ ነቲ ብኣሜሪካ ዝተማእከለ ናይ ሰላም ዝርርብ ንምስታፍ ኣብ ለንደን ዓዲ እንግሊዝ ከሎ ድማ ህዝባዊ ግንባር ኣስመራ ኣተወያ። ህዝቢ ኤርትራ ድማ እቲ ዝብህጎ ሓርነት መፂለ ኢሉ ተሰራሰረ። መጽሓፍ መስፍን 10 ዓመታት ኩነታት ናጽነት እውን ተዘንቲያ። እዋናዊ ኩነታት ስለ ዝኾነ በይኑ ተረኣናዮ የሓይሽ ብምባል ናይ መጨረሻ ክፋል ገይረ ከቕርበየ ንሎሚ ሰሰናዩ ይቐኒየለይ።